ናብቲ ተከዘ ዳርጋ ፋሕ ምስ በልና፣ ናብ ደባይ ውግእ ክንኣቱ ኣለና ኢልና ዝወሰናሉ እዋን ብዛዕባ ስልጣን ከም ዝተባህለ መፂኡ እዩ። እዚኣ ዘልዕል ማለት ካልኦት እውን ኣለዎ፣ ጀነራል ፃድቃን እዩ። ከምዚ ጌርና እቲ ውድብ ስነመዓራርዮ እዩ ነይሩ። ማለት ኣሕፂረ ክገልፀልኩም እየ፣ ብዙሕ ታሪክ ዘድሊ ኣይኮነን፣ ንመንጎ ስለ ዝተልዓለ እዚ ገዛ እዩ። እቲ ናይ ወታደራዊ ኮማንድ ንብሎ ኣነ እየ ዝመርሖ። ኣብኡ ኣባላት ስራሕ ፈፃሚ እዮም ዘለዉ። ጀነራል ታደሰን ጀነራል ፃድቃን እውን ኣለዎ። እንደገና ነመዓራርዮ ኢሉ። ተበቲንና ኮይና ኢና ገና ናብ ደባይ ውግእ ንእቶ ንብል። ነመዓራርዮ ዝብል ሓሳብ እዮም ሒዞምለይ መፂኦም። እዋ፣ ሕዚ ዳ ከመይ ገይረ ይመዓራረ? ሰብ ተዋፊሩ እዩ ዘሎ። እቲ ስራሕ ፈፃሚ እውን ገሊኡ ናብ ማእኸላይ ትግራይ፣ ንብዚ ፀለምትን ተከዘን ኢና ኔና። ዝዕረ እንተኮይኑ ተኣኪብካ እዩ ዝዕረ እምበር ከመይ ገይሩ ይኸውን? ኣይ፣ ደሓን ክፍተት ከይፍጠር። ኣነ እየ ብላዕሊ ኮይነ ተሪፈ፣ መን እዩ ዘተሓባብር ግን ፃድቃን እዩ ዝብል እቲ ሓሳብ መፂኡኒ። ፃድቃን ክመርሖ፣ ኣብኡ ንወዲ ወረደ ናብ ትሕቲኡ ክኣቱ፣ እቶም ካልኦትን ከምኡ ኣብኡ ዝነበሩ፣ ኣነ ብላዕሊ ኮይነ ማለት እዩ። እቲ ምትዕርራይ እዩ ነይሩ፣ እቲ ናይ ስልጣን ዝብል ሽዑ ጀሚሩ። ኣብቲ በረኻ ኮንካ መን ከም ዝምለስ ዘይፍለጥ፣ ብዛዕባ ድማ ከም ዘይምለስ እናፈለጥካ፣ ብዛዕባ ስልጣን ምትዕርራይ ተጀመረ። ማለት ናብኡ ክትወርድ ብጣዕሚ ዘሕዝን እዩ። ኣየድልን ኢለ፣ ማለት ብዙሕ ዘረባታት እዩ ዘሎ፣ ዓፅየ ናብ ሱዳን ዘይከድ እንተኸድካ እውን ዝብሉ ንስ የምፅዎ። ንስኻ ፕሬዚደንት ናይ ክልል ኢኻ፣ ናይ ውድብ መራሒ ኢኻ፣ ብሱዳን እንተኾንካ እዩ ዝሓይሽ። እንተወፃኻ ኣብኡ ኮይንካ ምስ ዲፕሎማት እውን ትራኸብ፣ ምስ ብዙሓት እውን ትራኸብ፣ ነቲ ቃልሲ ትሕግዝ ኣብኡ ኮይንካ ዝብል ድማ መፂኡ። ዋ፣ ኣነ ደኣ ናይ ትግራይ መራሒ ኮይነስ ንሱዳን ከመይ ገይረ ይኸይድ? ሃዲሙ ክበሃል? ኣነ ሰብ እዚኣ ደኣ ይስውእ። ኣብዚ እየ ዝስዋእ። ንህዝቢ ትግራይ ዝጠቕሞ ተዝስዋእ እዩ እምበር ኣነ ክወፅእ ኣይክእልን። ናተይ መስዋእቲ እዩ ዝሕግዞ ንህዝቢ ትግራይ እምበር ምህዳም፣ ምህዳም እዩ እዚ። ብስሩ መራሒ ትግራይ ከይሃድም ድዩ? ናበይ ይሃድም? ብዓቕሙ ዘለዎ ህዝቢ ሒዙ እዩ ዝዋጋእ። ከማይ ኣይትኾንን። ብዙሕ ጭቅጭቃት ዝነበሮ እዩ እዚ። ካብዚ ኣብዛ ዕለት ኣብዛ ዝርርብ ዝገበርናላ ማለት ቀትሪ እዩ ነይሩ። ምሸት ክወፅእ ኣለኒ ኢለ እየ ወሲነ ካብቲ ጉጅለ ብስሩ፣ ካብቲ ምሳይ ዝነበረ። ንምሸት ኣውፅኤ፣ ገዲፈ እየ ወፂኤ። ዋ፣ ናብ ዘይኮነ ግዲ ኢና ክንኣቱ። ኣብቲ ሽንጥሮ ኮይና ኢና ሕዚ፣ እቲ ናይ ተከዘ ሽንጥሮ። ኣብዚ ሽንጥሮ እዚ ክንበኣስ ሸዓ ይውስን። ናብዚ እንድሕር ተባፂሕና ምልቃቕ እዩ ዝሓይሽ ካብዚ። እቲ ኮማንድ ምሳይ ያው ኩሎም ኣብኣ ዝነበሩ፣ እቶም ናተይ ሓለዋ ሒዘ ክወፅእ እየ ኢለ። ቧዕ፣ ቧዕ ኢሎም። እንታይ ደኣ? 15፣ 10 ግዛዕ ንኾን ማለት እዩ። ከም ክርቢት ምንቅስቃሱ እንዲኻ ኣብየኒ። ክወፅእ እየ። ስኢልና እናተጓተትና ክንመርሕ ኢና ኢልና ሕዚ ዝምራሕ እውን ተወታቲኑ እዩ ዘሎ ኩሉ። ያው መራኸቢ ኣለና እዩ፣ እቲ ናይ ሳተላይት። ምንቅስቃስ እዩ ዝሓይሽ። ያው ንቐደም ወዲ ወረደ ክነግሮ ንሱ እዩ ኮማንደር ዝኒሄው። ይኸድ ኣለኹ ኢሉ። ዋ፣ ናበይ? በቃ ይኸድ ኣለኹ። ካብዚ ናብ ማእኸላይ ትግራይ ገፀ እየ ክኸይድ። ናብኡ ገፅ ምፁ ኣብኡ ኢና ንራኸብ። ናብ ሱዳን ገፁ ናብዚ ምዕራብ ትግራይ እውን ዝብል ስለ ዝነበረ ናብ ኣስከዳ ገለ ንሱ ክኸውን ከም ዘይክእል ስለ ዝፈለጥና ናብኡ ንኸይድ እዩ ነይሩ። ማለት ካብ ዘልዕልካ ኢለ እየ ዘልዕላ ዘለኹ። ዘይተባሃለ ዘይተገብረ ኣይኮነን። ንኸይድ እየ ኢለ። በቃ እቶም ናተይ ዕጡቓት ሒዘ እየ ወፂአ። እቶም ሓለውቲ። ምስ ወፃእና እውን ኣጋጣሚ ምስ ፀላኢ ተራኺብና ኢና። ናብ ተኹሲ ኣብ ዙርያኡ ኣብ ትሕቲ ፀላኢ ኢና። ጥንቃቐታት ጌርና ንኸድ ስለ ዝነበርና ግን ተታኹስና ወፂና ኢና። ማለት ያው ህድማ እዩ። ፊት ንፊት ክትገጥም ኣይትኽእልን። 15 ገለ ኮይንና ንባዕልና ኢና ኣቢልና። ንስዑ እውን ናብኣቶም ገፅ ክንሃድም ኣይንኽእልን። ምክንያቱ ፀላኢ ድሕሬና እንተኸይዱ ናብኣቶም እያ ክትመፅእ። ዋ፣ እንተተወሓደ ንዓና ይከታተለና። ንሳቶም እኳ እንተተረፉ መንገዲ ናብኣቶም ዘይኮነ ናብ ካሊእ መንገዲ መረፀልና ኢልናዮ። ምሳና ዝነበረ ዝፈልጥ ነቲ ቦታ ሕዚ እኳ ናይ ኣርሚ ኣዛዚ እዩ። በዚ ኢና ንኸይድ ኢሉ ፊት ንፊት ናብ ፀላኢ ኣቲና፣ ተታኾስና፣ ናይ መንገዲ ቀይርና፣ ድሕሪኡ ናብ ተከዘ ኢና ኣቲና። ቦቢልና ኢና ወፂና። ድሕሪ ክልተ ሰሙን እናተራኸብና ምስ ምምራር ኣብ ናዕዲር ርክብ የለ፣ ገለ የለ። ክሳዕ ክንድኡ እውን እዩ ተኸይዱ ማለት እዩ። ኣብ በረኻ ኮይንካ ንስልጣን ብዝተፈላለየ መንገዲ ንባዕልኻ እውን ኣመዓራሪኻ ንሱዳን እውን ኪድ ኢልካ፣ ዋ፣ እምበኣር ምስዚኦም ኣይጨቃጨቕን ኢለ እየ ወፂአ። ካብ ጭቅጭቅ ንውፃእ። ኣብ ናዕዴር እየ መጨረሽኡ ሓዲኡ በሎም ኢሎም ነቶም ኮማንደራት ሰሚዖም ስለ ዝነበሩ፣ ዋ፣ ፃድቃን ኣባል ናይ ወታደራዊ ኮማንድ ኢኻ፣ ካብኣ ንላዕሊ ናይ ወታደራዊ ናይ ሴንትራል ናይ ማእኸላይ ኮማንድ፣ ሴንትራል ኮማንድ ንብሎ፣ ካሊእ ሓላፍነት የብልካን፣ እገለ እዚኣ ሓላፍነትካ፣ እገለ የለ፣ ንኩሎም ኣብኣ ነጊሮም። እቶም ስልጣን እውን ዝደለዩ ማለት እዩ። ወዲአ እየ። ብሓባር እውን ኣይወዳእን እየ፣ ግን ክውስን ነይሩ ብውልቀይ ማለት እዩ። ድሓር ኢና ምስ ስራሕ ፈፃሚ ተዘራሪብና። ከምዚ ጌርና ዝብል ንሱ ናይ ደቡብ ትግራይ ምስ ከድና እዩ። ኣብ ዴላ ኢና ተዘራሪብና እዩ ንሱ። እታ ኩነታት ግን ሕማቕ ስለ ዝነበረት ሓዲኡ ግበር ንኩሎም። ስለዚ ነይሩ እዩ ማለት እዚ ሕዚ ዝረብ ኣብ በረኻ ዶ ከይዝረብ ገና ተኣሽሙ ሓይልና እኮ ዘይኣኻኸብና። ህዝቢ ትግራይ ከምኡ ኢልካ ድዩ ዝረብ ከምዚ ገጢሙኒ ኣይበሃልን። ትደሊ ትዕግስቲ ስኡ ኢሉ ኣይኮነን ክግበር ዘለዎ እዩ፣ ስኡ ክበሃል ዘሎ። ፋሕ ክነብሎ ገና ኣብ በረኻ እናሃለ ዋ፣ ስኡ እባ ይበሃል። ናብ ካሊእ ግጭት ተዘይከይድና ስኡ ከም ዘይተገብረ ማለት ብጠሉሉ ተዛሪበ ይፈልጥ እየ፣ ግን ብዝርዝሩ ዝተወሰነ ሕዚ ይገልፀልኩም ኣለኹ። ብዙሕ ዝነበሩ ምልሳት እውን ኣለዎ እዩ፣ ግን እንታይ እሞ ክገብረልና ከም ዝተባሃለ ኣብ ናይ ባዕሉ ኣብ ቀፃሊ ክንዛረቦ ንኽእል ኢና ዘርዚርና ማለት እዩ። ግን ገጢሙ እዩ ከም ዝበሎ ወረ እንተይኮነስ ገጢሙ እዩ። እቲ ሕዚ ንሪኦ ዘለና ስኡ ኢሉስ ኣይኮነን ከም ዝተገለፀ ንግዚኡ ተዓጊሱ ሓቢርና ንኸይድ ኢልና እምበር፣ ስራሕ ፈፃሚ ሓደ እዋን እዚ ደቡብ ምስ ገምገምና ካብ ሴንትራል ኮማንድ ንብሎ ማእኸላይ ኮማንድ እውን ይውፃእ እዩ። እዋ፣ ከምዚ እንተኮይኑ እኮ ዕልዋ እዩ። ዕልዋ መንግስቲ እዩ ዝግበር ዘሎ። ዕልዋ መንግስቲ ገብሩ ደኣ ከመይ ጌርና ተሸኪምና ንኸይድ? እቶም ኣብኣ ተሳተፉ ብምልኦም ናብ ባሮም እዩ ነይሩ። እንተወሓደ ካብ ሓላፍነት ክወፁ። ካብቶም ዝተኸራኸሩ ሕዚ ፃድቃን ይፅናሕ ዝበልኩ ኣነ ብድምፂ ኢና ኣፅኒሕናዮ። ሓሙሽተ ኣባላት ስራሕ ፈፃሚ ነርና፣ ሰለስተ ይፅናሕ ኢልና። ይውፃእ ዝበሉ ነይሩ። ህይወቱ እኳ ሂቡስ ዘይነብሎ ከምዚ ዓይነት ጉድለት ፈፂምካ ተባሂሉ ተኣሽሙ ይግበር እዩ። ዋላ ክሳብ እዛ ግዜያዊ ምምሕዳር ምጥያሽ ዝበልኩማ እውን ከይደ እየ። እተን ናይ ግዜያዊ ምምሕዳር እውን ወይ እዚኣ እውን ወሲድና ኢና ከም ስራሕ ፈፃሚ፣ እዚኣ እውን ብፈላላይ ብምሁራት እዩ ኣትዩ። ክሳዕ ኣብ መኸተ ክሳተፍ እየ ዝበለ ይሳተፍ እዩ ናተይ ነይሩ። ካብ ማእኸላይ ኮማንድ እውን በይኑ እዩ ተሪፉ፣ እቲ ካሊእ ወይ ብውድብ ወይ ብሰራዊት እዩ ዝመፅእ ነይሩ፣ ወይ ብሰራዊት ኣትዩ ተወዳዲሩ ክመፅእ ነይርዎ። ካብ ኩላ ኣጓጉል ተሪፉ። ካብ ኣጓጉል ዝተርፍ ዝኾነ ሓላፍነት ንሃቦ ኢልና ኢና። ምክትል ፕሬዚዳንት ዝብል ግን ኢና። ምክትል ፕሬዚዳንት ናይቶም ምሁራት እያ ነይራ። ስለዚ ምስቶም ምሁራት ዝርርብ ተገይሩ፣ ኣነ ኣይኮንኩን ዝርርብ ገይረ፣ ባዕላቶም እዮም ከምዚ ይብሉኒ ኣለዉ ኢሉ። እታ ናይ ምሁራት ክንበካ ኢና፣ ብኡ ክመፅእ። ዋ፣ እንተፈቒዶምልካ እቶ ኢለ። ኣለኹዋ ኣነ እውን ማለት እዩ፣ ኣብታ ምፍቃድ። ስለዚ ናይ መኸተ ሓይሊ እዩ። ክሳዕ ዝሃለወ ይጋደል፣ ክሳዕ መረፃ ዝካየድ ድማ ይጋደል እዩ ነይሩ። ድሕሪኡ መረፃ እንጂ ህዝቢ ትግራይ ናይ ባዕሉ ከም ዝበልኩሞ መራሕቲ ይመርፅ። እዚኣ ግን ናይ መኸተ ሓይሊ እዩ ካብ ዝብል እዩ ዝግበር ነበረ። ግን ከምኡ ዝገበርካ ዶ ከምኡ ይግበር እንተኢልኩምኒ ብውልቂ እንተኮይኑ ኣይግበርን። ኣነ ብውልቂ ኣይኮንኩን ዝርእዮ። ተሰሊፉ እዩ ንህዝቢ ትግራይ ክሳዕ ተሰለፈ ሓላፍነቱ ንወሃቦ ዋላ ዘይግባእ። ጉድለት ከም ዘለዎ ግን ግልፂ እዩ። ከምቲ ተልዕልዮ ነበርኪ ብፅኢት እውን GSTS ሓዲኡ ክገብረሎም ዘልክዮ ማለት እዩ። ዘየብል ኣይኮነን። እዚ ኩሉ ዕድል እናተሃወስ ናብታ ቂሙ ኣትዩ ከምታ ዝበልኩም። ስለዚ እቲ ናይ ፕሪቶርያ እውን ኣማኑኤል ኣለልዎ እዩ። እታ ግዜያዊ ምምሕዳር ስቕ ኢላ ኣይመፀትን ዝብል። ጠቕላይ ሚኒስትር ብግልፂ ተዛሪቡ እዩ። ካብ ትግራይ እያ መፂኣ እታ ዘረባ ትብል። ንሕና ኣይሓሰብናን፣ ትግራይ ግን ግዜያዊ ምምሕዳር ይጣየሽ ኢሎምና እዮም። ድሕሪ ትግራይ ዝደሊ ደኣ ኮይኑ ኢልና ኢና ተቐቢልናዮ። ስለዚ ያው እቲ መንግስቲ ትግራይ ወዮ ናብ ድርድር ኣትዩስ ይፍረስ ንኡ ኢና ዝበልናዮ። ተኹሲ ደው ምባል ኢልካ ከይድካ መንግስቲ ክተፍርስ ተቐባልነት እውን የብሉን። እንተኾይኑ ንሕና ኢና ንውስን ኢና ኢልና። ንሕና እውን ከይወሰንና ምእንታ እታ ተኹሲ ደው ክነብል ኢልና ፈሪምና ዝተባሃለ መጨረሻ ማለት እዩ። መን ሓላፍነት ሂብኩም? ሓላፍነት ማ ሂብኩምና እንዲኹም ተኹሲ ደው ንምባል? እሞ ተኹሲ ደው ክነብል ኢልና እዚ ኩሉ መስዋእቲ ዝኸፈሎ መንግስቲ ተፍርስ ኢልካ? ሰራዊት ዕጥቁ ይፍታሕ ይበሃል፣ 10 መዓልትን 20 መዓልትን ኣብ ኩሉ እኮ ዕጥቁ ከቢድ ብረቱን ቀሊል ብረቱን እኮ እዩ ተፈሪሙ ነይሩ ሽዑ። ኣብ ወርሒ ስኢልና ክንህብ ማለት እዩ። ኢልካ ምሃብ እኮ እዩ። ኣብ ናይሮቢ ተቐይራ ኣላ፣ ጀነራል ታደሰ ምስ ከደ ዝተስተኻኸለት ማለት እዩ። ኢድካ ምሃብ እዩ ነይሩ። ስለዚ እቲ መኸተስ ገና ኣብኡ እዩ ዝፈርስ ዘሎ። ስለዚ ዝተገብረ ካብኡ እዩ ዝጅምር። እታ ሰላም ኢና ደሊና ዝተባሃለ እምበር ሱር ኣለዎ። ሱር ህዝቢ ትግራይ ናይ ቂመኛታት መዋፅኢ ክትኸውን። ቂም ተልዮም ኣብ ደብረፅዮን ይዋፅኡ። እንታይ ገይሩ ህዝቢ ትግራይ? ዝሽከሞ ዘሎ ህዝቢ ትግራይ ንሱ እዩ ዝስራሕ ዘሎ። ስለዚ እዚ ደንጉይኹም ኢኹም፣ ሃሪስኩም ኢኹም፣ ኣይተቓለስኩምን ዝብል ትኽክል እዩ። ኣነ ይቕበሎ እየ፣ መጨረሽኡ ተቐቢለ ይኽእል እየ። ጉድለት እዩ ዘሎ። ጉድለት ግን ንኸጭበርብሩ ዕድል ንምሃብ ኣይነበረን። ተሓባቢርና ከምታ ዝተባህለት ሓድነትና ሒዝናስ ንቃለስ። ሕዚ እውን ሓድነት ተድሊ እያ ከምታ ዝበልኩሞ። ሕዚ እውን ኣብቲ ሽንጥሮ ተከዘ እናሃለና ጥራሕ ኣይኮነን። ሕዚ እውን የድልየና ሓድነት። ሓድነት ዶ የምፅእ ግን ዘየምፅእ ኮይኑ መጨረሻ።